ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓደ ካብ ዝዓበዩ ናይ ክላሲክ ውድድራት ዝኾነ ስሙ ካብ ገንት ወቨልገም ናብ ኢን ፍላንደርስ ዝቐየረ ናይ ሓደ መዓልቲ ናይ ክላሲክ ውድድር ሰንበት 29 መጋቢት መበል 88 ውድድሩ ኣካይዱ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 240.8 ኪሎ ሜተር ክሽፍኑ ኣብ መበገሲ ሕንጻጽ ተረኺቦም። ኣብዛ ውድድር ከም ሆላንዳዊ ማቲው ቫንደርፖል፣ ኤርትራዊ ቢንያም ግርማይ፣ ቤልጅማውያን ወንት ቫን ኣርት፣ ኣርናውድ ደሊ፣ ያስፐር ፊሊፕሰን፣ ጆርዲ ሚዩስ፣ ኢጣልያዊ ጆናታን ሚላን፣ ብሪጣንያዊ ማቲው ብረናን፣ ፈረንሳዊ ፖል ማግነየር፣ ዴንማርካዊ ላንድ ኣንደርሰን፣ ጀርመናዊ ማክስ ካንተር ዓወት ከመዝግቡ ይኽእል እዮም ዝተባህለሎም ተቐዳደምቲ ብምዃን እዮም ኣብ መበገሲ ሕንጻጽ ውድድር ዝተዓወተ ተቐዳዳማይ ብምዃን ኣብ ታሪኽ ሰፊሩ ምንባሩ ናይ ቅድሚ ኣርባዕተ ዓመታት ተዘክሮታት እዩ። ኣብዛ ውድድር ተበጊሶም ካብ ዘለዉ 175 ተቐዳደምቲ እቶም 51 ኣብዚ ውድድር ንፈለማ ግዜኦም ኣብ ምጽዋት ዝርከቡ እዮም። ቢንያም ግርማይ ኣብዛ ውድድር ማልያ ቁጽሪ 101 ገይሩ ኣሎ። ካብዚ ብተወሳኺ 98 ተቐዳደምቲ ኣብቲ ብዓርቢ ብዓወት ቫንደርፖል መዛዘሚ ዝረኸበ ኢስሪ ሳክሶ ክላሲክ ተሳቲፎም ዝመጹ እዮም። እስጳኛዊት ክለብ ቡርጎስን ፈረንሳዊት ክለብ ዩኒቤት ሮዝ ሮኬትስን ኣብዚ ውድድር ንፈለማ ግዜን ዝሳተፋ ዘለዋ ጋንታታት እየን። ነዛ ውድድር ሆላንዳዊ ማቲው ቫንደርፖል ክዕወተላዩ ዝለዓለ ቅድመ ግምት ረኺቡ ውድድሩ ፈሊሙ። ኣብ ፈላሞት ኪሎ ሜተራት ዝተወሰነ ተቐዳደምቲ ዘካየድዎ ናይ ምምላቕ ፈተነ ከይሰመረሎም ተሪፉ ዓባይ ጉጅለ ኣቐዲማ ክሃድምዋ ፈቓደኛ ኮይና ኣይቀረበትን። ድሕሪ 8 ኪሎ ሜተር ንዴንማርካዊ ጁልየስ ጆንሰን፣ ፈረንሳዊ ካሚለ ቻረት፣ ቤልጁማዊ ቪክቶር ቬርኮለን፣ ሆላንዳዊ ዌሰል ሞሪሰን ዝሓዘት ቀዳመይቲ ጉጅለ ኣብ ቅድሚት ቆይማ። ኣብ 10 ኪሎ ሜተር እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናይ 26 ካሊት ተዓቂኑ። ኣብ 12 ኪሎ ሜተር ተወሰኽቲ ኣርባዕተ ተቐዳደምቲ ማለት ቤልጁማዊ ድራይስ ዴ ቦንድ፣ ሆላንዳውያን ዴ ቭራይስ ፍሪትስ ቤስትሮብስ፣ ቤልጁማዊ ጁልየስ ሄስተለስ ካብ ዓባይ ጉጅለ ኣጥቂዖም ብምኻድ ካልኣይቲ ጉጅለ መስሪቶም። ኣብ 21 ኪሎ ሜተር ካልኣይቲ ጉጅለ ንቐዳመይቲ ጉጅለ ስለ ዘርከበታ ቁጽሪ ኣባላት ቀዳመይቲ ጉጅለ ናብ ሸሞንተ በጺሑ። ኣብ ድሕሪት ዓባይ ጉጅለ ብሽዱሽተ ኣባላት ኣልፔሲን ፕሪምየር ቴክ ትቕለስ ኣላ። ኣብ 35 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 4 ደቂቕን 5 ካሊትን ናይ ግዜ ጋግ ኣንጺፋትላ። ብኪሎ ሜተር ክልካዕ እንከሎ ኣብዚ ኣቐዲሙ ዝተገልጸ ርሕቀት ቀዳመይቲ ጉጅለ ካብ ዓባይ ጉጅለ ብ2.8 ኪሎ ሜተር ተፈንቲታ ኣላ። ገንት ወቨልገም ኣብ 2023 ብተመሳሳሊ 29 መጋቢት ተኻይድሉ ኣብ ዝነበረሉ ግዜ ፈረንሳዊ ኣባል ቲም ቪዝማ ክሪስቶፈር ላፖርተ ተዓዊትሉ ምንባሩ ዝዝከር እዩ። ኣብ 58 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 5 ደቂቕን 15 ካሊትን ተዓቂኑ። ኣብ 82 ኪሎ ሜተር ቲም ቪዝማን ሬድ ቡል ቦራን ነቲ ቀዳመይቲ ጉጅለ ኣንጺፋቶ ዝነበረት ናይ ግዜ ጋግ ንምጉዳል ንመሪሕነት ዓባይ ጉጅለ ዝተረከባ ጋንታታት እየን። ኣብ 97 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ኣብ 98 ኪሎ ሜተር ኣቐዲሞም ወዲቖም ዝነበሩ ቤልጁማዊ ኣባል ሶዳል ኩክስቴፕ ላውረንስ ሬክስን ጀርመናዊ ኣባል ኣስታና ማክስ ካንተርን ጸወቶም ኣቋሪጾም። ኣብ 106 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 4 ደቓይቕ ወሪዱ። ኣብ 109 ኪሎ ሜተር ኣብ መንጎ ናብ ክልተ ተገሚዓ ዘላ ዓባይ ጉጅለ ዝነበረ ናይ ግዜ ጋግ ናይ 40 ካሊታት ተዓቂኑ። ኣብ 144 ኪሎ ሜተር ኣባል ሬድ ቡል ቦራ ቤልጁማዊ ጃኒ ቨርመርችን ኣባል ቲም ቪዝማ ክሪስቶፈር ላፖርተን ካብ ቀዳመይቲ ክፋል ዓባይ ጉጅለ መሊቖም ኣንፈቶም ናብ ቀዳመይቲ ጉጅለ ገይሮም ነዊሕ ከይተጓዕዙ ግን ኢዶም ሂቦም። ኣብ 147 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 40 ካሊታት ወሪዱ። ኣብ ዓባይ ጉጅለ ድሕሪ ዝተፈጥረ ምትሕቑቓን ኣብ 157 ኪሎ ሜተር ፈረንሳዊ ክሪስቶፈር ላፖርተ፣ ቤልጁማውያን ያስፐር ስቲቨን፣ ያስፐር ፊሊፕሰንን ቸክ ሪፓብሊካዊ ማቲያስ ቫቼክን ብሪጣንያዊ በን ተርነርን ካብ ቀዳመይቲ ክፋል ዓባይ ጉጅለ መሊቖም ናቶም ጉጅለ ኣቑሞም። እዛ ጉጅለ ነዊሕ ከይመረሸት ደጊማ ኢዳ ሂባ። ኣብ 184 ኪሎ ሜትር ቤልጁማዊ ዎንት ቫን ኣርትን ሆላንዳዊ ማቲዩ ቫንደር ፖልን ድሕሪ ዝገበርዎ ስካቶ ንቀዳመይቲ ጉጅለ ተጸንቢሮማ። ኣይጸንሐን ቤልጁማዊ ፍሎሪያን ቨርመርቸ ተሓዊስዎ። ምኻድ ቫንደር ፖልን ቫን ኣርትን ዘስግኣ ዩናይትድ ኣረብያን ኤምሬትስ ዝቐዳደምታ ናብ ቅድሚት ዓባይ ጉጅለ ክትልእኽ ጀሚራ። ንቫን ኣርትን ቫንደር ፖልን ቨርመርቸን ድሕሪ ምርካባ ሓይላ ዝደርዐት ቀዳመይቲ ጉጅለ ጸወታ ንኽዛዘም 37 ኪሎ ሜትር ምስ ተረፎ ንዓባይ ጉጅለ ናይ 55 ካልኢት ነቲ ብድሕሪት ኮይኑ ስዕባ ዝነበረ ደጌንት ድማ ናይ 38 ካልኢታት ናይ ግዜ ጋጋ ኣንጺፋትሉ። ጸወታ ንኽዛዘም 35 ኪሎ ሜትር ምስ ተረፎ ፊርትስ፣ ቤስትሮፈር፣ ድራይስ፣ ዴቦንድ፣ ዴቭራየስ፣ ዊሰል፣ ሞሪሰን ካብ ቀዳመይቲ ጉጅለ ተሪፎም። ክልተ ቀንዲ መተሃለኽቲ ምዃኖም ዝንገረሎም ቫን ኣርትን ቫንደር ፖልን ንቀዳመይቲ ጉጅለ ብምቁጽጻር ንጸወታ ኣብ ትሕቲ ሙሉእ ምቁጽጻር ኣእተውዎ። ፍሎሪያን ቨርመርቸ ካብ ክልቲኦም ብ11 ካልኢታት ድሒሩ ኣብ ምክትታሎም ተጸሚዱ። ኣብዛ ውድድር ዎንት ቫን ኣርትን ማቲው ቫንደር ፖልን ንመበል 35 ግዜኦም ኣብ ናይ ሓደ መዓልቲ ውድድር ይራኸቡ ኣለዉ። ቫንደር ፖል ኣብ 23 ውድድራት ልዕሊ ቫን ኣርት ጸብለል ክብል እንከሎ፣ ቫን ኣርት ድማ ኣብ 11 ናይ ሓደ መዓልቲ ውድድራት ልዕሊ ቫንደር ፖል ብሉጽ ደረጃ ሒዙ ውድድሩ ፈጺሙ። ብሓፈሻ እዞም ክልተ ተቐዳደምቲ ኣብዛ ውድድር ንመበል 135 ግዜኦም ኣንጻር ሓድሕዶም ይጻወቱ ኣለዉ። ጸወታ ንኽዛዘም 30 ኪሎ ሜትር ምስ ተረፎ ቫን ኣርትን ቫንደር ፖልን ንፍሎሪያን ቨርመርቸ ናይ 15 ካልኢት፣ ንሳልሰይቲ ጉጅለ ናይ 45 ካልኢት፣ ንዓባይ ጉጅለ ድማ ናይ ደቂቕን 5 ካልኢትን ናይ ግዜ ጋጋ ኣንጺፎሙላ። ጸወታ ንኽዛዘም 20 ኪሎ ሜትር ምስ ተረፎ በቶም ኣብ ቀዳመይቲ ጉጅለ ዝወዓሉ ተቐዳደምቲ ተመሊኣ ዝነበረት ድሒራ ናብ ሳልሰይቲ ጉጅለ ዝወረደት ጉጅለ ብዓባይ ጉጅለ ተዋሒጣ። ጸወታ ንኽዛዘም 14 ኪሎ ሜትር ምስ ተረፎ ቫንደር ፖልን ቫን ኣርትን ንቨርመርቸ ናይ 22 ካልኢት፣ ንዓባይ ጉጅለ ድማ ናይ 35 ካልኢት ናይ ግዜ ጋጋ ኣንጺፎሙላ። ጸወታ ንኽዛዘም 12 ኪሎ ሜትር ምስ ተረፎ ቤልጅማዊ ፍሎሪያን ቨርመርቸ ብዓባይ ጉጅለ ተዋሒጡ። ጸወታ ንኽዛዘም 8 ኪሎ ሜትር ምስ ተረፎ ቫን ኣርትን ቫንደር ፖልን ምስ ዓባይ ጉጅለ ዝነበሮም ናይ ግዜ ጋግ ናብ 15 ካልኢት ወሪዱ። ጸወታ ንኽዛዘም 5 ኪሎ ሜትር ምስ ተረፎ ቤልጅማዊ ኣባል ባሕሬን ኣሌክስ ሴጋርት ካብ ዓባይ ጉጅለ ኣጥቂዑ። ጸወታ ንኽዛዘም 3.7 ኪሎ ሜትር ምስ ተረፎ ኣሌክስ ሴጋርት ንቫንደር ፖልን ቫን ኣርትን ተሓዊስዎም። ኣብዚ ርሕቀት እዛ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናይ 14 ካልኢታት ጥራይ ነይሩ። ጸወታ ንኽዛዘም 1.4 ኪሎ ሜትር ምስ ተረፎ ኣሌክስ ሴጋርት ካብ ጉጅለ ቫንደር ፖልን ቫን ኣርትን ኣጥቂዑ። ጸወታ ንኽዛዘም 900 ሜትሮ ምስ ተረፎ ቫንደር ፖልን ቫን ኣርትን ብዓባይ ጉጅለ ተጎቢጦም። ኣሌክስ ሴጋርት ድማ ጸወታ ንኽዛዘም 700 ሜትሮ ምስ ተረፎ ኣሰሮም ስዒቡ። ኣብ መወዳእታ ዓባይ ጉጅለ ተኣኪባ ድሕሪ ዘካየደቶ ሓያል ቅጽበታዊ ውድድር፣ ቤልጁማዊ ያስፐር ፊሊፕሰን ንውድድሩ ብ5 ሰዓትን 8 ደቂቕን 3 ካልኢትን ብምዝዛም ዕዉት ገንት ወቨልገም ብምዃን 500 ናይ UCI ነጥቢ ወሲዱ። ዴንማርካዊ ኣባል ዴኬታሎን ቶቢያስ ኣንደርሰን፣ ፈረንሳዊ ኣባል ቲም ቪዝማ ክሪስቶፈር ላፖርተን ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ቤልጅማዊ ኣርናውድ ደሊ ራብዓይ፣ ብሪጣንያዊ ዶናልድሶን ሓምሻይ፣ ኢጣልያውያን ኣባላት ቱዶር ማቴዮ ትሬንቲን ሻድሻይ፣ ሉካ ሞዛቶ ሻውዓይ፣ ቤልጅማዊ ኣይመድ ዴገንት ሻምናይ፣ ኖርዌጃዊ ዮናስ ኣብርሃምሰን ታሽዓይ፣ ቤልጅማዊ ያስፐር ስቲቨን ድማ 10ይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ምስ ዕዉት መድረኽ ብተመሳሳሊ ሰዓት መበል 21 ተርታ ሒዙ ውድድሩ ብምዝዛም 20 ናይ UCI ነጥቡ ረኺቡ። ዕዉት ናይዛ ውድድር ቤልጅማዊ ያስፐር ፊሊፕሰን መበል 60 ናይ ፕሮፌሽናል ዓወቱ ተጎናጺፉ። ሓደ ካብ ዝዓበዩ ናይ ወርልድ ቱር መለክዒ ዘለዎም ናይ መድረኽ ውድድራት ዝኾነ ቮልታ ካታሎንያ ብዓወት ዴንማርካዊ ዮናስ ቪንጌጋርድ ተዛዚሙ። ሰንበት 29 መጋቢት ኣብ ዝተኻየደት ሻውዐይትን ናይ መወዳእታን መድረኽ ተቐዳደምቲ 95.1 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ ኣባል NSN ኣውስትራልያዊ ብራድሊ ጊልሞር ንውድድሩ ብ2 ሰዓትን 6 ደቂቕን 44 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ኣባል ኢኒዮስ ዶሪያን ጎዶንን ቤልጅማዊ ኣባል ሬድ ቡል ቦራ ሬሜኮ ኤቨኖፖልን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንምልከት፣ ኣባል ኣስታና ሄኖክ ሙሉብርሃን ምስ ዕዉት መድረኽ ብተመሳሳሊ ሰዓት 10ይ ተርታ ብምሓዝ ኣብዚ ውድድር እቲ ዝበለጸ ደረጅኡ ኣመዝጊቡ። ገዲም ኦሎምፒካዊ ተቐዳዳማይ መርሃዊ ቅዱስ ድማ ካብ ዕዉት መድረኽ ብ7 ደቂቕን 56 ካልኢትን ድሒሩ መበል 107 ተርታ ሒዙ። ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ25 ሰዓትን 56 ደቂቕን 36 ካልኢትን ዕዉት ቮልታ ካታሎንያ ብምዃን ኣኽሊል ዓወት ደፊኡ። ኣባል ባሕሬን ፈረንሳዊ ሌኒ ማርቲነዝ ብደቂቕን 22 ካልኢትን ድሒሩ ካልኣይ፣ ጀርመናዊ ኣባል ሬድ ቡል ቦራ ፍሎሪያን ሊፖቪትስ ብደቂቕን 30 ካልኢትን ድሒሩ ሳልሳይ ተርታ ሒዙ ኣብ ፖድየም ደይቡ። ቤልጁማዊ ኣባል ቦራ ሬሜኮ ኤቨኖፐል ብ2 ደቂቕን 13 ካልኢትን ድሒሩ ሓሙሻይ፣ ሄኖክ ሙሉብርሃን ብ50 ደቂቕን 42 ካልኢትን ድሒሩ መበል 71፣ መርሃዊ ቅዱስ ድማ ብ1 ሰዓትን 3 ደቂቕን 48 ካልኢትን ድሒሩ መበል 93 ተርታ ሒዙ ውድድሩ ፈጺሙ። ንዝሓለፉ ሓሙሽተ መዓልትታት ኣብ ምክያድ ዝጸንሐ ኤርትራዊ ሚልክያስ ማእከለ ብማልያ መጋቢት ጋንታ ኢኒዮስ ናይ ፈለማ ውድድሩ ዘካየደሉ መበል 41 ውድድር ሴቲሜንያ ኢንተርናዚዮናል ኮፒ ኤ ባርታሊ ሰንበት 29 መጋቢት ብሓምሻይ መድረኹ መጋረጅኡ ዓጽዩ። ኣብዚ ሓምሸይቲ መድረኽ ድማ ተቐዳደምቲ 165.5 ኪሎ ሜተር ዝርሕቀታ ውድድር ዝሸፈኑ ኮይኖም፣ ነዛ መድረኽ ድማ ስዊዘርላንዳዊ ኣባል ጃይኮ ኣልኡላ ማውሮ ሽሚድ ንውድድሩ ብ4 ሰዓትን 1 ደቂቕን 52 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ኣባል ኢኒዮስ ኣክሰል ላውረንስ ካልኣይ፣ ደቡብ ኣፍሪቃዊ ኣባል ጃይኮ ኣልኡላ ኣላን ሃተር ድማ ሳልሳይ ተርታ ሒዙ። ኣብዛ መድረኽ ኤርትራዊ ኣባል ኢኒዮስ ሚልክያስ ማእከለ ካብ ዕዉት መድረኽ ብ16 ደቂቕን 51 ካልኢትን ድሒሩ መበል 103 ተርታ ክሕዝ እንከሎ፣ ሻምፒዮን ኤርትራ ኣባል ጃፓናዊት ጋንታ ጄሲኤል ኡኪዮ ናሆም ዘርኣይ ዓዲ ሙሳ ውድድሩ ክዛዝም ኣይከኣለን። በዚ መሰረት ማውሮ ሽሚድ ብ19 ሰዓትን 1 ደቂቕን 50 ካልኢትን ዕዉት ሴቲሜንያ ኢንተርናዚዮናል ኮይኑ። ኣክሰል ላውረንስ ብክልተ ካልኢት ድሒሩ ካልኣይ፣ ኣላን ሃተር ድማ ብ27 ካልኢት ድሒሩ ሳልሳይ ተርታ ሒዙ። ሚልክያስ ማእከለ ብ46 ደቂቕን 59 ካልኢትን ድሒሩ መበል 106 ተርታ ሒዙ። ሚልክያስ ማእከለ ኣብ ናይ ብሉጽ መንእሰይ ቅልስ ካብ ዕዉት ኣሜሪካዊ ኣንድሪው ኦጎስት ብ46 ደቂቕን 9 ካልኢትን ድሒሩ መበል 58 ተርታ ሒዙ ውድድሩ ፈጺሙ። ኣብ ቅድሚ መጻረዪ ግጥማት ዋንጫ ኣፍሪቃ ተጸሚዳ ዘላ ሃገራዊት ጋንታ ኩዕሶ እግሪ ኤርትራ ካልኣይ እግሪ ጸወታ ንምክያድ ብሰላም ናብ ሃገረ ኢስቲዋን ኣትያ። ኣብቲ ኣጋጣሚ ኣምባሳደር ኤርትራ ኣብ ጆሃንስበርግ ኣቶ ሳልሕ ዑመር ምስ ኤርትራውያን ነበርቲ ኢስዋቲኒ ኣብ መዕርፎ ነፈርቲ ተቐቢሎማ። ብኣግማል ቀይሕ ባሕሪ ትጽዋዕ ድሕሪ ናይ ዓመታት ብኩራት ናብ ጸወታ ዝተመልሰት ሃገራዊት ጋንታ ኩዕሶ እግሪ ኤርትራ ምስ ኢስዋቲኒ ኣብ ዘካየደቶ ቀዳማይ እግሪ ግጥም ቅድመ መጻረዪ ካብ ዓብደሎም ተኽለዝጊ ኣምበስን ዓሊ ሱሌይማንን ብዘመዝገበተን ክልተ ሸቶ 2-0 ብምዕዋት ሓደ እግራ ናብ ዝቕጽል መድረኽ ምስጋራ ዝዝከር እዩ። ዓወት ሃገራዊት ጋንታ ኤርትራ ኣብ ዝተፈላለዩ ኩርናዓት ዓለም ንዝነብሩ ኤርትራውያን መንፈሶም ሓፍ ኣቢሉ፣ ብሓፈሻ ድማ ንኹሎም ደገፍታ ተስፋ ዝሃበ እዩ። ካልኣይ እግሪ ጸወታ ናይዘን ክልተ ሃገራውያን ጋንታታት 31 መጋቢት ክካየድ እዩ። ኤርትራን እዛ ሕጂ ኢስዋቲንን ትበሃል ዘላ ናይ ቅድም ስዋዚላንድ ኣብ ታሪኸን ቅድሚ ሕጂ ክልተ ግዜ ተራኺበን ነይረን። በዚ መሰረት ኣብ 2006 ኣብ ኣስመራ ኣብ ዘካየደኦ ግጥም ብዘይ ሸቶ 0-0፣ ብ9 መስከረም 2007 ኣብ ርእሰ ከተማ ኢስዋቲኒ ኣብ ዘካየደኦ ጸወታ እውን ብተመሳሳሊ 0-0 ምፍላየን ኣይርሳዕን። ኣብ ዝሓለፉ መዓልትታት ንሳልሳይ ግዜ ኣብ ዝተረኽባሉ ድማ ኤርትራ 2-0 ብምዕዋት ነቲ ቅድሚ ሕጂ ክልተ ግዜ ማዕረ ዝተፈላለዩ ታሪኽ ቀይራቶ ኣላ። በዚ መሰረት ኣብ ስዋዚላንድን ከባቢኡን እትርከቡ ኤርትራውያን ደገፍቲ ነዛ ተስፋ ሂባ ጀሚራ ዘላ ሃገራዊት ጋንታ ንምትብባዕ ቆጸራኹም 31 መጋቢት ንጸወታ ኤርትራን ኢስዋቲንን ኣብ ዘእንግድ ስታድዩም ይኹን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።